ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደደበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ ነፍሲ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝመቀረ፣ ድራማ፣ ሰላም ዝኸበርኩም ተኸታተልቲ ሲነማ ሰመረ፣ ንውጽኢት ካልኣይ መድረኽ ዙር ዞባ ማእከል ሒዘልኩም ቀሪበ ዘለኹ ተኽሊት ይስሐቅ፣ ሰናይ ምክትታል። ቢኒ ብርኪ ሓጺን ሎሚ ዝነገሰ፣ ጽንዓት ለቢሱ ካብ ዘመን የማነ ታሪኽ ዝወረሰ፣ ልዕሊ ክቡር ማዕድን ልዑል ዕንቁ ባሕሪ። ካልኣይ መድረኽ ዙር ዞባ ማእከል ሶኒ 21 ጥቅምቲ ኣብ መስመር ኣስመራ ሓዋጹ ከባቢ ዓዲ ቀይሕ ዓዲ ሓውሻ ዝዛዝም ብናይ 170 ኪሎ ሜትር ውድድር ቀጺሉ ውዒሉ። ኣብዛ ውድድር ክልተ ናይ ነጥቢ ኣርባዕተ ናይ ዓቐበት ናይ መንጎ ኢንተርሚድየት ቅብጸታዊ ውድድር ተዳልየን ነይረን። ኣብ ምኻድ ደቀምሓረ ኸኣ 18 ተቐዳደምቲ ዝሓቖፈት ጉጅለ ብናይ 2 ደቂቕን 5 ካልኢትን ፍልልይ ናይ ነጥቢ ቅጽበታዊ ውድድር ኣካይዶም። ናሆም መኮነን ካብ ኤሪቴል፣ ዳንኤል ኣሕደጎ ብውልቂ፣ ሮቤል ግርማይ ካብ ጋንታ ደንደን ተመራሪሖም ነጥቢ ከመዝግቡ እንከለዉ፣ ብድሕሪ እዛ ቅጽበታዊ ውድድር መራሒት ጉጅለ ተጠርኒፋ ኣብ ዓቐበት ኣፈልባ ቀዳመይቲ ናይ ዓቐበት ቅጽበታዊ ውድድር ኣካየደት። ቀዳማይ ናሆም መኮነን ካብ ኤሪቴል ድማ ተዓዊቱላ። ቀጺሎም ኣብ ሰገነይቲ ኣብ ዘካየድዋ ካልኣይቲ ናይ ነጥቢ ናሆም መኮነን ደጊሙ ቀዳማይ ኮይኑ ክዕወት ከሎ፣ ዳዊት ሳሙኤልን ሳሙኤል ገብሪትን ክልቲኦም ብውልቂ ብቐደም ተኸተል ናይ 3፣ 2፣ 1 ነጥቢ ከሲቦም። ኣብ ከባቢ ማይ ሰራው ከኣ ቀዳመይትን ካልኣይትን ጉጅለ ተሓወሳ። ኣብ ዓቐበት ክሳድ መክረም ድማ ተቐዳደምቲ ኢሳያስ ውሂበ ካብ ኤሪቴል፣ መትከል ገብረንጉስ ካብ ሰምበል፣ ሳሙኤል ሃብቶም ብውልቂ ንዓባይ ጉጅለ ብናይ 1 ደቂቕን 20 ካልኢትን ፍልልይ ብምንጻፍ ነጥቢ ኣመዝገቡ። ሰለስቲኦም ድማ ኣብ ምጥወይ ዲጋ ሓዋጹ ብ1 ደቂቕን 25 ካልኢትን ፍልልይ ተጠወዩ። ኣንፈቶም ናብ ኣስመራ ምስ ኣቕንዑ ከኣ ኣብ ቅድሚት ዝወዓሉ ሰለስተ ተቐዳደምቲ ኣብ ከባቢ ማይ ሰራው ብዓባይ ጉጅለ ተዋሕጡ። ኣብ ምድያብ ዓቐበት ማይ ወይን ድማ ዓባይ ጉጅለ እንደገና ፋሕ ፋሕ ክትብል ጀሚራ። ኣብ ዓቐበት ድግሳ ከኣ ሳልሰይቲ ናይ ዓቐበት ቅጽበታዊ ውድድር ኣርከበት። ተመስገን ክብሮም፣ ኢሳያስ ውሂበ፣ ጳውሎስ ገብረሚካኤል ድማ ተዓወቱ። ብድሕሪ እዛ ቅጽበታዊ ውድድር ከኣ ሜሮን ገዛኢ ካብ ኣስፔኮ፣ ኢሳያስ ውሂበ ካብ ኤሪቴልን ተመስገን ክብሮም ካብ ደንደን ካብ ዓባይ ጉጅለ ኣምሊጦም ብነዊሕ ከዱ። ተመስገን ክብሮም ግና ኣብ ምእታው ዓቐበት ኣፈልባ ካብ እግሪ ሜሮን ኢሳያስን ዘልሓጥ በለ። ሜሮን ኢሳያስን ድማ ንከተማ ደቀምሓረ ብናይ 1 ደቂቕን ፍልልይ ካብ ትስዕቦም ዝነበረት ጉጅለ ሓለፉ። ኣብ ዓቐበት ጀሜንትሪ ከኣ ናታን መድሃኔ ካብ ኣስፔኮ መጥቃዕቲ ብምግባር ንቕድሚት ወጸ። ደጋንቱ ኤቨን ረዳእን ዳንኤል ፍጹምብርሃንን ዓወት ኣማንን ኣኽሊሉ ኣተሸምን ድማ ካብ ደንደን ሰዓብዎ። ነዊሕ ከይከደት ከኣ ተኣከበት። ኣብ ከባቢ ወቐርቲ እንደገና ብጫ ማልያ ናይ ግዜ ለቢሱ ኣብታ መድረኽ ዝኣተወ ተቐዳማይ ጋንታ ኣስፔኮ ሚልክያስ ማእከለ መጥቃዕቲ ኣካየደ። ፊሊሞን ፍስሃየ፣ ሄብሮን ብርሃንን ካብ ሰምበል፣ ዳንኤል ፍጹምብርሃን ካብ ኣስፔኮ፣ ኣኽሊሉ ኣተሽም ካብ ደንደን ድማ ሰዓብዎ። ድልድልቲ ጉጅለ ብምንባራ ድማ ንመራሒት ጉጅለ ኣብ ስራሕ ጸመደታ። እንተኾነ ግና ውድድር ክዛዘም ኣስታት 7 ኪሎ ሜትር ምስ ተረፎ ካልኣይትን ሳልሰይትን ጉጅለ ተኣከባ። ሜሮንን ኢሳያስን ከኣ ድሕሪ ናይ 170 ኪሎ ሜትር ጉዕዞኦም ሓያል ቅጽበታዊ ውድድር ኣካየዱ። ኢሳያስ ውሂበ ድማ መውደቕቲ ኣጋጠሞ። ሜሮን ገዛኢ ድማ ቀዲሙ ሕንጻጽ ረገጸ። እንተኾነ ሜሮን ኣብ ርእሲ ኢሳያስ በደል ብምፍጻሙ ውጽኢቱ ተሰረዘ። ናይ መድረኽ ዓወት ድማ ካልኣይቲ ጉጅለ ብዘካየደቶ ቅጽበታዊ ውድድር ተቐዳዳማይ ናታን መድሃኔ ካብ ኣስፔኮ ንመወዳድርቱ በሊጹ ተዓወተ። ካልኣይ ወዲ ጋንትኡ ዳንኤል ፍጹምብርሃን፣ ሳልሳይ ኣኽሊሉ ኣተሽም ጋንታ ደንደን፣ ራብዓይ ሚልክያስ ማእከለ፣ ከምኡውን ሓምሻይ ኑር ኣሕመድ ዓብደልወሃብ ክልቲኦም ካብ ጋንታ ኣስፔኮ፣ ሻድሻይ ኢሳያስ ውሂበ ካብ ጋንታ ኤሪተል፣ ሻውዓይ ዳንኤል ይሕደጎ ብውልቂ፣ ሻሙናይ ፊሊሞን ፍስሃየ ካብ ጋንታ ሰምበል፣ ታሽዓይ ኤቨን ረዳእ ካብ ጋንታ ኣስፔኮ፣ 10ይ መሓመድ ብውልቂ ናይ መድረኽ ዓወት ኣመዝጊቦም። ብውህሉል ነጥቢ ቀጠልያ ማልያ ሚልክያስ ማእከለ ለቢስዋ ኣሎ። ማልያ ኣንበሳ ዓቐብን ብውህሉል ግዜን ድማ ኢሳያስ ውሂበ ለቢስዋ ይርከብ። ሳልሳይ መድረኽ ኣብ መስመር ኣስመራ ሕምብርቲ ሽከትን ባትካላ ብሎኮ ቤት ጊዮርጊስ ዝዛዝም ብናይ 154.1 ኪሎ ሜትር ቀጺሉ ክውዕል እዩ። ዝኸበርኩም ተኸታተልቲ ሲነማ ሰመረ፣ ድሕሪ ውድድር ምስ ኣሰልጣኒ መድሃኔ ተኽለማርያምን ኢሳያስ ውሂበን ዘካየድናዮ ዕላል ናባኹም ነብሎ። ሰናይ ምክትታል። ይመስገን ክንብሎ ፈጣሪና። ሰላም ዝኸበርኩም ተኸታተልትና፣ ዙር ዞባ ማእከል ካልኣይ መድረኽ ሎሚ ኣብ ዝተኻየደ ውድድር ካብ ዓዲ ሓወሻ ብመንገዲ ክሳብ መክረም በጺሕኻ ናይ ምምላስ ዝነበረ ውድድር ናይ 170 ኪሎ ሜትር ተቐዳደምቲ ውድድሮም ዛዚሞም ኣለዉ። ኣብዚ ናይ ሎም መዓልቲ ዝተኻየደ ውድድር ጋንታ ኤሪቴል ሎሚ ብዝሓሸ ኣቃውማ ኢና ንሪኣ ዘለና። ተቐዳዳማይ ኢሳያስ ውሂበ ድማ ኣብዚ ናይ ሎም መዓልቲ ዝተኻየደ ውድድር ናይ ዓቐብን ናይ ግዜን ማልያ ለቢሱ ብኣሰልጣኒ መድሃኔ ተኽለማርያም እናተቐለሰት ትእለ ዘላ ኣብዚ ውድድር ጋንታ ኤሪቴል። ሕጂ ንኣሰልጣንን ተጻዋታይ ኢሳያስን ረኺብናዮም ኣለና። ሕራይ እንኳዕ ሓጎሰካ ኢሳያስ ውሂበ። ሓጎስ ሃብካ ተኽሊት። ውድድር ከመይ ነይሩ? እቲ ውድድር ኣምላኽ መስገን ብጣዕሚ ጽቡቕ ነይሩ። ኣብዚ ዝተኻየደ ኣብ መወዳእታ ቅጽበታዊ ውድድር ወዲቕካ ኢኻ፣ ከመይ ትገልጻ እዛ መውደቕቲ ብሓፈሻ? እስከ ከመይ ኣሎ ሕጂ ጥዕናኻ? ሕጂ እኮ ኣምላኽ መስገን ደሓን እየ ዘለኹ ጥዕናይ። እታ መውደቕቲ ግን በቃ ከምታ ዝረኣኹማ ነይራ። ቁሩብ ኣቦላታ ምስ መጹ ካብቲ ጎኑ ብኢዱ ሃርመኒ ማለት እዩ። ናብቲ ሓመድ ኣትያ ወዲቓ። ክልቴኹም ንልዕሊ 1 ደቂቕ ፈሊኹም ካብ ዓባይ ጉጅለ ነዊሕ ኪሎ ሜትር ኢኹም ብምብርራይ ክትዝውሩ ውዒልኩም። ከም ኣብ መወዳእትኡ ክልቴኹም ኣብ ሕንጻጽ ኣብ ዝገበርኩሞ ቅጽበታዊ ውድድር ግን ክልቴኹም ብናይ መድረኽ እውን ክትዕወቱ ኣይረኣናኩምን። እስከ እዚኣ ናይ ሎም መዓልቲ ዝነበረት ውድድር ብሓፈሻ በጺሓ ክሳብ ትመጽእ ከመይ ትገልጻ? እታ መድረኽ ብጣዕሚ እታ ዝበርትዐት ስቴጅ እንድያ እዚኣ፣ ኣነ ብኣይ ማለት እዩ። እታ ዝነውሐት ኪሎ ሜትር ዋላ እዚኣ እያ ከማን ተይሰጋጊ። እታ ዝነበረት ውድድር ናይ ዓቐበት ኣሰልጣኝ ዝተዋህበ ናይ ዓቐበት እያ እታ ናተይ ኣሽሙ ማለት እዩ። ሽዑ ኣብቲ ናይ ማይ ስርዋ ምስ ረከቡና እስካቶም ዝገበሩ ብሓደ ካብ ኩለን ጋንታት ሓደ ምስ ከዱ ኣነ ከዓ እዛ ዕድል እዚኣ ክጥቀመላ ኣለኒ። ኩሎም ኮፍ ኢሎም ማለት እዩ፣ ሓደ ስለ ዝወረዱ ምስኦም ተሓዊሰ ከይደ ማለት እዩ። ምስ ኣርገቡና ካብታ ናይ ዓቐበት ሃዲምና ሽዑ ብኸምኡ ኣብዛ ናይ ላስት በፂሕና ማለት እዩ። ኣብ ምኻድ ኣትሒዝካ እውን ንስኻ ምስታ መሊቓ ዝነበረት ጉጅለ ነታ ዝበዝሐ ነጥቢ እተሕፍስ ዓቐበት ናይ ክሳድ መክረም ጽቡቕ ተዓዊትካላ ኢኻ። ኣብ ምምላስ እውን ዋላ ልዕሊ 1 ደቂቕን 25 ካልኢትን ንዓባይ ጉጅለ ኣብ ምጥዋይ በሊጽኩም ተጠዊኹም ኣብ ምምላስ ዋላ እውን እንተተኣከበት፣ ካልኣይ ግዜ ብሬክ ኣወይ ጌርካ እውን ምስ ሜሮን ገዛኢ ከምኡ እውን ተመስገን ክብሮም ወትርሺ ናይ ጋንታ ደንደን ሰለስቲኹም ነዊሕ ተፈሊኹም ኬድኩም ኢኹም። እዚ ተቐዳዳማይ እዚ ካብ እግርኹም ክተርፍ ርኢናዮ። ብድሕሪኡ ካብ ማዕረባ ክሳብ ኣስመራ ናይ ምምጻእ ዝነበረ ክሳብ ዓዲ ሓወሻ ግን ምስ ሜሮን ገዛኢ ብጽቡቕ እናተበራረኹም ትመጹ ነይርኩም። ኣብ መወዳእታ ቅጽበታዊ ውድድር ኣብ ከተካይዱ ከለኹም ከኣ መውደቕቲ ኣጋጢሙካ። ካልኣይ መድረኽ ከምዚ ንሪኦ ዘለና ከኣ ክልተ ማልያ መሊስካ ኢኻ ናብ ሳልሳይ መድረኽ ክትኣቱ። እስከ እዛ ናይ ሳልሳይ መድረኽ ምስዚ ኣጋጢሙካ ዘሎ መውደቕቲ ኣነጻጺርካ ከመይ ኣሎ ሕጂ ብሓፈሻ ምድላዋትካ ንጽባሕ ከመይ ኣሎ ጥዕናኻ? ዋ፣ ጥዕና ኣምላኽ መስገን ሙሉእ እዩ ዘሎ። ጽባሕ ከም ኩሉ ግዜ ማለት እዩ፣ ከም ዘይወደቕ ጌርካ ሓስባ ነብሰይ ክገብር እየ። ከምቲ ድሉ ዘለኹ ሙሉእ እየ ዘለኹ። ወላ ሓንቲ ኣምላኽ ጥራይ ይሓግዘና። ብሰላም ኣጀሚሩ ብሰላም ወደና። ኣራ የቐንየልና። ምስ ድኻምካን ምስ ማህረምትኻን ከለኻ ንተዓዘብቲ ከምዚ ዓይነት መብርሂ ምሃብካ። ቀጺልና ክቡራት ተኸታተልትና፣ ኣሰልጣኒ ጋንታ ኤሪቴል ናይዚ እዋን እዚ መድሃኔ ተኽለማርያም እዩ ዘሎ። መምህር መድሃኔ ተኽለማርያም ኩላህና ከም እንዕዘቦ ኣብ ቅድም ሽግለታ ኣብ ናይ ደቂ ኣንስትዮን ደቂ ተባዕትዮን ማውንቴን ባይክ ከምኡውን ምስ ጋንታ ጽንዓት ነዊሕ ግዜ ዝሰርሐን ከምኡውን ንቅድም ሽግለታ ሃገርና ኣብ ምትንታን ነዊሕ ግዜ ዝሰርሕ ዘሎን ኣሰልጣኒ እዩ። ንጋንታ ኤሪቴል ከዓ ሕጂ ኣብ ምስልጣን ተረኪቡ ኣሎ። መጀመርያ መምህር መድሃኔ፣ ኣብ በኹሪ ናይዚ ምስልጣን እዚ ዓይነት ዓወት ምዕታርካ እንኳዕ ሓጎሰካ። ብምቕጻል ናይ ሎም መዓልቲ ውድድር ከመይ ትገልጾ? መጀመርያ ነዚ ዕድል እዚ ብምሃብኩም የመስግን። ብምቕጻል ኣብ በኹሪ ውድድረይ ከምዚ ዓይነት ዓወት እሞ ኸዓ ምስ ደለኒ ዋሕዲ ተጻወቲ ብሽዱሽተ ተጻወቲ ኢና ኣቲና። ኣብቶም ሽዱሽተ ከማን እቶም ክልተ ኣብ ሕማም ከለዉ ኢና የቲናዮም። ሕጂ በዚኦም ተጻወቲ እዚኦም ማዕረ እተን 10 ሰብ ዘለወን ጋንታታት ማዕረ እዮም ተረጋሪግና ከምዚ ኢልና። እዋ ኣነ ማለት ምስ ደለኒ ዋሕዲ ኣብ ንኹሉ ንኸምዚ ንኸምዚ ክገብር እየ ድሕሪ ኢልካ ካብ ሓቂ ድሕሪ ሓቂ ክኸውን ይኽእል እዩ። ነዛ ብጫ ማልያ ናይ ዋይነ ብጫን ናይ ዓቐብን ዋይነ ሒዝወን ዘሎ ጊና ንዐን ዓቂብናየን ከም ንወፅእ ኣይጠራጠርን እየ። ክንዕቅበን ኢና ከዓ ንዐን ኢና ክንሰርሓለን። ዋላ ኣብቲ ኣኼባና እውን ነቲ ናይ ዓቐብ ሎሚ ክንሕዛ ምዃንና ብርእሰ ተኣማንነት እየ ኣነ ተዛሪበ እዮም። ዋላ እታ ብጫ እውን ክነምፅኣ ከም ንኽእል እየ ነጊረ እዮም። ብዙሕ ኣይኮነን፣ እቶም ኳሊቲ ዘለውካ ተፃወትቲ እዩ ኩሉ ግዜ። ኣነ ከዓ እዞም ዘለውን ተፃወትቲ ኣዝዮም ንፉዓትን ትስፉዋትን ተፃወትቲ ስለ ዝኾኑ ምስኦም ኮይነ ነዚ ዘሎ ውድድራት ብዓወት ክወፆ ከዓ ምንየተይ እዩ። ንጋንታ ኤሪቴል ከዓ እንኳዕ ሓጎሰና እብል ማለት እዩ። ጽቡቕ መምህር መድሃኔ፣ ንሕና እውን በዚ ኣብ በኹሪ ውድድርካ ዘመዝገብካዮ ዓወት ንቐጻሊ ብዙሕ ስራሕ ከም ዝጽበየካን ብዙሕ ተስፋ ከም ዝህበካን ኢና ተገንዚብና። እሞ ንተቐዳደምትኻ ይኹን ወይ ንጋንታኻ ናይ መወዳእታ ምስጋና እንተ ደኣ ኣሎ ኮይኑ ዕድል ክበካ። እወ፣ ንተቐዳደምተይ ናይ ብሓቂ ነዚ ሎሚ ዝነበረ ውድድር ንኹሉ፣ ዋላ ነቲ ናይ ኢንተርሚዲየት ዝነበረ ኖም መኮንን ሲምባ እዩ ስዒርዎ። ንኹሉ ነጥቢ ደውህብሲ ኤሪቴል እያ ስዒራቶ ሎሚ። ሕጂ ነዚ ክገብሩ ብምኻሎም ኮሪዕና ክንወፅእ ስለ ዝገበሩና ተፃወትቲ ኤሪቴል፣ ነካይድቲ፣ ንኹሎም ሽሊሳይ፣ ንኹሉ ከመስግን እፈቱ። ጥራይ ንዝመጽእ ከኣ ኣምላኽ ሓግዘና፣ ብሰላም ተጀሚሩ ብሰላም ክውዳእ። ነዛ ጋንታ ከኣ ቀሰይ እንዳበልኩ ናብቲ ዝነበረቶ ዝና ክመልሳ ምዃነይ ብርእሰ ተኣማንነት እየ ዝዛረበካ ዘለኹ። ብሓባር ኮይና ምስዞም ተቓደምትን ምስ ጋንታን ኮይና ነታ ጋንታ ናብቲ ዝነበረቶ ክንመልሳ ኢና። ኣምላኽ ጥራይ ሓግዘና። የቐንየልና። ንሕና እውን ተዓዘብቲ ስለ ዝሃብካና ዕድል፣ ኣብ ዝመጽእ ሳልሳይ መድረኽ ምስ ዓወት የራኽበና። ብሩህ መዓልቲ።